አርስተ ዜና አውድታት ማዕድንን ኢንዱስትሪን መሳገሪ ዲጂታል ቁጠባ ድማ መዛመድ ይክብሉ ቀዳማይ ሚኒስትር አብይ አህመድ ተሓቢሮም ብሔራዊ ረብሓ ኢትዮጵያ ንምኽባር ኩሉ ዜጋ ብዘይፍልሊ ጠጠው ክብል ከም ዝግባእ ተገሊጹ ኮሚሽን ኢንቨስትመንት ኢትዮጵያ በሰብ ሀብቲ ዝቀርቡ ዝነበሩ ሕቶታት ተግባራዊ ምላሽ ማህቡ ፍሰት ኢንቨስትመንት ከዓቢ ምኻሉ ገሊጹ سلام طعنا هبلي زخوركم تملكتنا كما يتمسيو ساعات هذا خوين لو كم تلمود نس ساعات زحنا زيناتات حزمت يلخو زيناتات ندبرحكم سخم صنح انا برهام فسام فلما بحصر زيناتات كنجمر عودتات معدنن اندسترين مساغري ديجيتال قطبا دما مزامد يكبلو قدامي مستر ابي احمد حبيروم ثم قدامي مستر بمرأيا ناي مدمار منغستي معبال عودتات بزول مري حساب نلعلو تمرارحا بارتي بلصقنا ابزهابو سلطنام عودي عدنا سلوطن لعولن شرفوصاي بممصا نمزلال زحجز يلوم اتعودي اطقاقمو بفلطتن بتل من مسرح كم زدل ما تزاريبملوم اتعودي كاب مزباع ناب براخ نقعبي بقربت ممراح عودي ولقه زسرحلو مچو كونتاتن ميزاناوي متحباراتن بمفطار معباله ممصا كم زغباون تزاريبوم ጉዕዞ ምዕባለ ንምስላት ኣብ መንጎ ተሳትፎ መስራሕትን መሰል ሰራሕተኛትን ሚዛን ምሕላው ወሳኒ ይክብሉ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ምትሕባር ህንፀት ስርዓት ዲሞክራሲን ምክትል ፕሬዝዳንት ፓርቲ ብልጽግናን ኣይተ ኣደም ፋራህ ተዛሪቦም ሚኒስትር ስራሕን ክእለትን ምስ ኮንፌደሬሽን ማሕበራት ሰራሕተኛታት ኢትዮጵያ ብምትሕባር ዘዳለዎ መበል 37 ዓለም ለኸ ሓፈሻዊ ጉባኤ ቤት ምክሪ ኮንፌደሬሽን ሰራሕተኛታት ኣብ አዲስ አበባ ይካየደሎም ኣይተ ኣደም ፋራህ መንግስቲ ኢትዮጵያ ንምንቅስቃስን መትከላትን ዓለም ለኸ ማሕበር ሰራሕተኛታት ብፍላይ ሰላም ክብሪ ፍትሒ ዲሞክራሲያዊ ተሳትፎን ዓለም ለኸ ሕግታትን ብጽኑዕ የኽብረሉ ኢሎም ኣብ ኢትዮጵያ ዝሳለ ዘሎ ፖለቲካም ኢኮኖሚያውን ማሕበራውን ለውጢ ውጽኢት ይርከበሉ ከም ዘለውን ተዛሪቦም ሃገራዊ ኮሚሽን ዘተ ኢትዮጵያ ጉባኤ ዘተ ዝዝተየሉ አጀንዳታት ቀሪጹ ዕላዊ ንምግባርን እቲ ጉባኤ ንምዕዋትን ምድላው ይዛዝም ከም ዘሎ ዋና ኮሚሽነር መስፍን አርአያ ተዛሪቦም እቲ ኮሚሽን ዝለዓለ ተሳትፎ ትካላት ሃይማኖትን ትካላት ሲቪል ማሕበረሰብን ኢትዮጵያ ንውጽኢታውነት ሃገራዊ ዘተ ብዝብል መሪ ሓሳብ መድረኽ ዘተ የሳልጠሎም ፕሮፌሰር መስፍን አርአያ እቲ ዘተ አሳታፍን ሓቋፍን ንምግባር እቲ ኮሚሽን ንተሳተፍቲ ኣብ ምልላይ ልዑል ጠመተ ሂቡ ክሰርሕ ጸኒሑ ኢሎም ክፋላት ሕብረተሰብ ትካላት ሃይማኖትን ሲቪል ማሕበረሰብን ሓዊሱ ብዙሓት ትካላትን ማሕበራትን ፍሉጣት ሰባት ፓርቲታት ፖለቲካ ከምኡውን መንግስቲ ብተወከልቶም ምክታትን ምስታፍን ምኽኣሉውን ገሊጾም እዮም ካፒታል ዕዳጋ ኢትዮጵያ ስርዓት ፋይናንስ ተሃገር ኣብ ምስላት ልዑል ጃም ከም ዘለዎ ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም መበል ካልኣይ ዞባዊ ጉባኤ ካፒታል ዕዳጋ ብማእኸል ዓለም ለኸ ኮንቬንሽን ኣዲስ ይሳለጠሎም ሚኒስትር ገንዘብ ኣሕመድ ሽዴ ኣብዚ እዋን ከም ዝበልዎ ካፒታል ዕዳጋ መጻኢ ስርዓት ፋይናንስ ኢትዮጵያ ዘሳልጥ መሰረታዊ ጉዳይ እዩ ኢትዮጵያ ሓቃፊ መምሓየሺ ማክሮ ኢኮኖሚ ብምግባር ኣብ ኩሎም ዓውድታት ጭቡጥ ለውጢ እናመዝገበት ትርከብ እውን ኢሎም እቲ መምሓየሺ ናብ ዝተማለአ ተግባራውነት ድሕሪ ምእታው እቲ ማክሮ ኢኮኖሚ ብምርግጋዕ ኩለ መዳዊ ዕቤት ምርግጋጽ ኣብ ዘኽእል ብርኪ ከም ዝኾነ እውን ሓቢሮም እዮም
ሃገራት ዘላቂ ምዕባለ ንምርግጋጽ ንአርቲፊሻል ኢንተለጀንስ ጠመተ ክባይ ግባ ክብል ፕሮግራም ልምዓት ሕብራት መንግስታት አፍሊጦም እቲ ትካል ኣብ ዘውፅኦ ጸብጻብ ብአርቲፊሻል ኢንተለጀንስ ቀዲምካ ምርካብ እንተዘይተኻኢሉ ኣብ ቀጻሊ ኣብ ምዕባለ ሃገራት ዘሎ ኣፈላላይ ብዝበለጸ ንክሰፍሕ ዝገብር እዩ ክብል ሓቢሩሎም ሃገራት አርቲፊሻል ኢንተለጀንስ ቴክኖሎጂ ናይ ምጥቃም ዓቕመን ክብ ንምባል ቀዲሙ ክስራሕ ዝግባእ ኣፈላላይ ምጽባብ ዝከኣለሉ ዕድል ምህላው ገሊጹሎም ብመሰረት እዚ ምዕባለ ንምርግጋጽ ዲጂታል ክእለት ምህናጽ ስርዓት ኣወሃባ ኣገልግሎት መንግስቲ ምጥንኻርን ዲጂታል መሰረተ ልምዓታት ምስፋሕን ከም ዝግባእ ኣገንዚቦም ተመልከትና ሕዚ ድማ ብዝርዝር ናብ ሓዝናዮም ዜናታት ክሕልፈኩም ፖለቲካውን ሓሳባውን ድሌታት ብሓይሊ ንምፍታሕ ኣብ ኢትዮጵያ ዝተኻየዱ ተደጋገምቲ ዕጥቃዊ ቃልስታት ዕብየት ሃገርን ህዝብን ንድሕሪት ብምጉታት ልዕልነት ሓሳብ ንኸይረጋገጽ ዕንቅፋት ኮይኑ ጸኒሑ እዩ ልዕልነት ሓሳብ ዝስርዓሉ መድረኽ ብምፍጣር ፍልልያት ብምኽክርን ብምይጥን ዝፍትሐሉ ስርዓት ምዝርጋሕ ንሃገርን ህዝብን ዝረብሕ ምዃኑ እውን ተሓቢሩሎም ኣባዲ ደመቀ ኢትዮጵያ ስልጣነ ካብ ዝወነና ሃገራት ዓለም ሽማ በቀዳምነት ይጽራሕ ዘመናት ዝተሳገረ ታሪኽ ባህሊ እምነትን ብዙሓነትን ኢትዮጵያ ብብዙሓት ይነኣድ ይኹን እምበር ፍልልያት ሓሳብ ብሓይሊ ኣጽዋር ንምፍታሕ ዝግበሩ ጻዕርታት ሃገርን ህዝብን ክጎድኡ ምርኣይ ጸገም ኢትዮጵያ እናኾነ ይርአ ክክር ማለት ዜጋታት ንሓደ ሃገር ማሕበረሰብ ኣብ ዝተፈላለዩ መደባት ብዝተፈላለዩ መንገድታት ብዝተፈላለዩ መለክዕታት ከረዳድኦም ዘይኽእሉ ነገራት ናይ ሓባር መረዳድእ ምፍጣር ማለት እዩ ኩሉ ማሕበረሰብ ዝስማዕምዓሉ ኩሉ ዜጋ ዝስማዕምዓሉ ንኩሉ ማሕበረሰብ ዝጠቅም ሓደ ዘረዳድእ ኣጀንዳ ሒዝኻ ምምጻእ ማለት እዩ ምክክር ማለት ንዝተፈላለዩ ጸገማት ናይ መፍትሒ መሳርሒ ተገይሩ እውን ይውሰድ እዩ ብኻልኦት ሃገራት ፍልሊ ሓሳብ ንቡር ዋላ እኳ እንተኾነ እዚ ንምፍታሕ ዝውሰዱ መማረፅታት ሃገር ኣብ ምልዋጥ ኮነ ሙግዳእ ውፅኢት ይህልዎ ብመዳይ እዚ ኣብ ኢትዮጵያ ዝፍጠሩ ፖለቲካውን ሓሳባውን ፍልልያት ብሓይሊ ኣጽዋር ኩናት ንምፍታሕ ንዓመታት ኣብ ዝዘለቐ ከይዲ ዜጋታት መስዋዕትነት ንክኸፍሉን ሃፍቲ ሃገርን ህዝብን ንኽጠፍእ ገይሩ እዩ ወደ ኋላ መለስ ብለን ከ1850 አቆጣጠር ወይም ከዛም ቀደም ብሎ ያለውን ካብ 1850ታት ከባቢ ጀሚሩ ብዘበነ መሳፍንቲ ዝነበረ ኸይዲ ባሃጺ ቴዎድሮስ ዮሐንስ ምኒልክ ሃይለ ስላሴ ስርዓታት ዝነበሩ ቃልስታት ነይሮም ካብ ሻዕብያ ጀሚርካ ክሳብ ሕወሓትን ካልኦትን ዝነበሩ ዕጥቃዊ ቃልስታት ነይሮም ኣብ ግዜ ደርጊ እውን 17 ዓመት ሙሉእ ብዘይ ዕረፍቲ ኩናት ዝሕለፍናሉ ግዜ እዩ ሕዚ እውን እንተኾነ ከምዚኦም ዓይነት ጎንፅታት ካብ ሃገርና ኣይተፈለዩን ኣብዚ ሕዚ እዋን ዝማዕበላ ተባሂለን ዝጽርሓ ሃገራት ዋላ እንተኾና ጎንፂ ዝተመልኦ ከይዲ ታሪኽ ብምሕላፍ ፍልልያት ብምይጥን ምኽክርን ብምፍታሕ ንሃገሮምን ህዝቦምን ዝሰርሕሉ መደላድል ስለ ዝፈጠሩ እዩ ኣብ ኢትዮጵያ እውን እንተኾነ ናተይ ሓሳብ ጥራሕ እዩ ትኽክል ብዝብል በብእዋኑ ዕጥቂ ካብ ምልዓል ሓሳብ ብሓሳብ ዝሰዓረሉ ባይታ ብምፍጣር ኣብ ፍልልያት ውሽጢ ሃገራዊ ዕብየት ንምርግጋጽ ምስራሕ ንጽባሕ ዝበሃል ጉዳይ ኮነን የሰላማዊ ትግል አማራጭ የሌለው ነው ኢትዮጵያ ውስጥ ኣብ ኢትዮጵያ ሰላማዊ ፖለቲካዊ ቃልሲ ምክያድ መማረጽ ዘይብሉ ጉዳዩ ቅድሚ ሕዚ ዝተኸፍለ መስዋዕትነትን ወለዶን ይኣክል ኢልኻ ብዝርርብ ብምይጥን ብሰላማዊ መንገድን ሕቶ ፖለቲካ ምምላስ ዝከኣለሉ ዕድል ምፍጣር የድሊ በጎ ያልሆኑ ክፉ ነገሮች በሙሉ ያየንበት ነው ብዙሓት ሕመቃት ዝተዓዘብናሉ እዩ ስለዝኾነ ካብዚ ክንወፅእ ኣለና ካብዚ ንምውፃእ ድማ እቲ ስሕተት ብምድጋፍ ወይ ጠበንጃ ብምልዓል ኣይኮነን ብዝሰልጠነ ኣግባብ ዓለም ብዝሓለፎ መንገዲ ሃገራዊ ምይጥ ብምክያድ ብተወከልትና መዳይ ተመኻኺርና ተዛቲና ሃገር ከነሳገር ይግባእ ብሔራዊ ረብሓና ከየሕለፍና ረብሓ ህዝብን ሃገርን ምርግጋጽ ግደ ኩሉ ክኸውን ኣለዎ ሕብረ ብሔራዊ ሓድነታ ዘሓለወት ሃገር ብምፍጣር ዕብየትን ምዕባለን ንምርግጋጽ ካብ ዝሓለፉ ጌጋታት ኩናት ትምህርቲ ምውሳድ ይግባእ ውፅኢት ከምጽእ ተኾይኑ ናይ ኩሉ ማሕበረሰብ ተኣስተዋፅኦ የድሊ እዩ ዋላ ሓደ ሰብሲ ዋላ ዞም ሕዚ ተዓጠቕቲ ኢና ዝብሉ ፈቅዶ ጫካ ለለው ሳቶም ምን ይምልከቶም እዩ ማለት ዕጥቂ ሒዝካ ምቅላስ ካልእ እዩ
ኣብ ሃገራዊ ቀጻሊ ውጽኢት ንሃገር ቀጻሊ ውጽኢት መጽኢኻ ምርዳእ ዲስከስ ምግባር ካሊ በኢኮኖሚ ያደገች በአፍሪካ ያላትን ቦታ ሳይሆን ብቁጠባ ዝበለጸትን ኣብ መድረኽ ዓለም ተሰማዕነት ዘለዋ ሃገር ብምፍጣር ብኸመይ ንወለዶ ነሰጋግር ዝብል እዩ ክኸውን ዝግባእ እዚ ንምግባር ድማ ኩሉ ፍልልያት ንጎኒ ገዲፉ ናብ ማእኸል ጠረጴዛ መጽኡ ግልጽን ኣሳታፋይን ብዝኾነ ኣግባብ ተተመያይጥና ሃገርና ምስጋርን ምዕዋይን ንኽእል ኢና ሰላማ ዝሓልወት ምዕብልቲ ኢትዮጵያ ንወለዱ ንምስጋር ውሑስ ሰላም ምፍጣር ኣዝዩ ወሳኒ ብምዃኑ እዚ ንኽፍጠር ኩሉ ግድኡ ክፍጽም ይግባእ ብሔራዊ ረብሓ ኢትዮጵያ ንምኽባር ኩሉ ዜጋ ብዘይ ፍልሊ ጠጠው ክብል ከም ዝግባእ ተገሊጹ ብሔራዊ ረብሓ ንምኽባር ጥንኩር ሃገር መንግስቲ ጋህዲ ምግባር ይግባእ እውን ተባሂሉሎም ንጸብጻብ ኣበል ሙሉጌታ ናዝሬት በሪሁ ብሔራዊ ረብሓ ሃገር እንትበሃል ሉዓላውነት ሃገር ምኽባር ክኽበር ምግባርን ግዝኣታዊ ሓድነት ምሕላው ሃገራዊ ሚስጥር ምሕላው ትካላት ዲሞክራሲ ምህናጽ ከምኡውን ዜጋታት ካብ ዝኾነ ጥቃዓት ምክልኻልን ይሓውስ ብሔራዊ ረብሓ ናይ ሓንቲ ሃገር መባጽሕ ዝውስኑ ድሌታት ረብሓ ከም ዝኾኑ እውን ይግለጽ ሃገር እንዴት ኤግዚስት እናደርጋለን እንደ ሃገር ያለን ጥቅም ምንድነው ከም ሃገር ከመይ ንቕጽል ዘለና ረብሓ እንታይ እዩ መወዳእታ ናበይ ክንበጽሕና እንደሊ ዝብሉ ነገራት ምስላጥ እዩ ብሔራዊ ረብሓ ንዓይ ኢትዮጵያውን ኣብ ጽኑዕ መሰረት ጠጠው ንምባል ኣብ ዲፕሎማሲ ዓለም ተቐባልነትን ዓቕሚ ቁጠባ ዘለዋ ከምኡውን ትኽበርን ትድለን እወንታዊ ጽዕንቶ ዘለዋ ሃገር ንምግባር ኣብ ብሔራዊ ረብሓ ዘይደራደሩ ዜጋታት ምህላዎም ግቡእ እዩ ነዚ ሓበራዊ ሽቶ እውን ኩሉ ዜጋ ምርዳእን ጥንኩር ቅዋም መሓዝን ናይ ድሌት ጉዳይ ዘይኮነስ ሃገራዊ ግቡእ እውን እዩ በብዙ ጉዳዮች ልንለያይ እንችላለን ኣብ ብዙሕ ጉዳያት ክንፈላለ ንኽእል ኢና በሃገራዊ ጉዳይ ግና ዝኾነ ዓይነት ፍልሊ ክህሉ ኣይግባእን ብሔራዊ ረብሓታትና እንታዮም ካብዞም ረብሓታት ንህዝብና ከመይ ኢና ነገልግሎ ከመይ ኢልና ኢና ህዝብና ንረብሖ ዝብል ፈሊና ክንፈልጥ ኣለና ብዙ አገሮች ከኛ ከኢትዮጵያ የሚቀድሙ በመጀመሪያ ፕራዮሪቲ የሚሰጡት ለሀገራቸው ጥቅም ነው ኢትዮጵያ ከሌለች እኛ የለንም ብዙሓት ካብ ኢትዮጵያ ዝቀደማ ሃገራት ፈለማ ቅድሚት ዝህብኦ ብሔራዊ ረብሓ እዩ ኢትዮጵያ እንተዘይሃልያ ንሕና የለናን ናትና ምንባር ድማ ናይ ኢትዮጵያ ዋሕስ እዩ ንሕና እውን ሃገር ምሕላው ግዴታና እዩ ሃገራት ኣብ ብሔራዊ ረብሓን ዘጋጥመን ፈተናታት ክህሉ ይኽእሉ እዮም በእዋናዊ ኩነታት ኢትዮጵያ ድማ ኣብ ብሔራዊ ረብሓ እንቅፋት ካብ ዝኾኑ መንጎ ናይ ታሪኻን ጸላእቲ ድሌት ሓደ እዩ ኢትዮጵያ ሓድነታዊ ግዛእታ ኣብ ጸገም ብምእታው ተፈጥሮኣዊ ሃፍታ ኣልሚዓን ዜጋታት ኣብ ረብሓ ከይተውዕል ንምግባር ለይትን ቀትርን ሽርሒ ዝፍሕሱ ብዙሓት እዮም ረብሓ ሃገር ዝሕለው ካብ ሃገር ዝሸጡ ብዙሓት ብምዃኖም ሎሚ እውን ኢትዮጵያ ቀጺላ ትርከብ ብሔራዊ ረብሓ ንምሕላው እዚ ዘመን ዝጠልቦን ሃገራዊ ድሌት ዝሕሉን ህንጸት ወለዶ ጠመተ ዝደሊ ዓብይ ተግባር እዩ ብሔራዊ ጥቅምን በማይናወጥ በማይናጋ መንገድ ብሔራዊ ረብሓ ብዘይናጋዕ መንገዲ ከቐጽል ዝኽእል ወለዶን ማሕበረሰብን ምህናጽ ዝህነጽ ወለዶ ድማ ዝሃንጽ ዘሳግር ወለዶን መሪሕን ይፈጥር እዚ ድማ ብሔራዊ ረብሓ ዘይንካእን ዘይደራደርን ኮይኑ ይወጽም بحسب منجست مدمر هنزات هجر منجستي حبر بهراويت إثيوبيا قهدنا مقبار استجمروا أنفتات أبجاف نخبزحو كل زيجا قدو خوات أي جبا هجروا بهراو ربحاتات بزلاقنات المخبارن تنكر هجر منجست مهنات بقلطوف نمتكبارن ولا دول علق دلوم كوينو جنا أوانا وخناتات عالم بمرداء بهراو ربح هجرنا مخبارن منجستين زيجاتاتون حبراو صعاري مقبار دليت راح زي كونس قبون كم زخانة يقلت ኢትዮጵያ ቅድሚ ለውጢ ብርክት ዝበሉ ፕሮጀክታት ብዘይ ምዝማናም ድሌት ምልማዕ ዜጋታት ከይተዓወተ ጸኒሑ እዮም ብፍልስፍና ምድማር ዝምራሕ መንግስቲ ለውጢ ንግድብ ህዳስ ሓዊሱ ብርክት ዝበሉ ሜጋ ፕሮጀክታት ንፍጻመ ንክበቕዑ ምግባሩ ኣብ ቀጻሊ ንስርሑ ሓደሽቲ ስራሕቲ ሓዱሽ ባህሊ ስራሕን ምንቅቃሕን ዝፈጥር ምዃኑ ተገሊጹሎም ንጸብጻብ ተስኖት ይልማ ሙሉ ብርሃን ግርማይ ክተቕርበና ኢትዮጵያ ቅድሚ ለውጢ ፕሮጀክታት ጀሚራ ሙዳ እንተ ይኻለት ጽዕንቶ ልቕሕን ዕዳን ከቢዶምዋ ኣብ ውሽጢ ድኽነት ኣትያ ዕቤታ ምርጋጽ እንከ ይኻለት ብርክን ዝበሉ ዘበናት መጽንሓ ይግለጽ እዩ ኣብ ዝተፈላለዩ ከባቢታት ክስርሖም ተባሂሎም ዝተጀመሩ ፕሮጀክታት ኣብ ጅማሩ ጥራይ ኮይኖም ንዓመታት ብዘይ ረብሓ ምጽንሖም ተዘክሮ ቀረበ እዋን እዩ ብምኽንያት እውን ሕቶ ምልማዕ ዜጋታት ንኸይምለስ እቶም ፕሮጀክታት ከም ማሕለኻ መንባሮም ይግለጽ እዩ ወደ ቢሮ ስንመጣ የኢትዮጵያ ጂዲፒ
58-59% ዕዳ ነው። ንሕና ናብ ስራሕ እንትንኣቱ GDP ኢትዮጵያ 58 ሚእታዊ ዝኸውን ዕዳይ ነይሩ። ዕዳ ጥራይ እንተይኮነ ብርክት ዝበሉ ፕሮጀክትታት ኣብ ህንፀት ኮይኖም ተወሳኺ ሃፍቲ ይደልዩ ነይሮም። ብሓደ ወገን ፕሮጀክትታት መውዳእ በቲ ካሊእ ወገን ድማ ዕዳ ኣብ መቐናስ ኢና ነርና። ብጣዕሚ ዓብዪ ሸኽሚ እዩ ኣብ ልዕሊና ወዲቑ ዝነበረ። ኣብ ዝሓለፉ ዓመታት ዕዳ ኢትዮጵያ ንምቕናስ ብዝለዓለ ብርኪ ተሰሪሑ እዩ። ሕዚ እውን ብዙሕ ስራሕ ካባና ትፅቢት ይግበር እዩ። እዞም መስበርታት ቁጠባ ድሕሪ ለውጢ እውን መንግስቲ ብሓደ ወገን እቲ ዝቐንዕ ዕዳ እናኸፈለ ብኻልእ ወገን ድማ ብርክን ዝበሉ ዓመታት ጠጠው ኢሎም ዝነበሩ ፕሮጀክትታት ፀገሞም ተፈቲሑ ንፍጻመ ብምብቃዕ ንዘበናት ዝጸንሑ ገዛ ዕዩታት ፈጺሙ ዕዳ ምቅላል ንመንግስቲ ከቢድ ፈተና ምንባር ይግለጽ። ሃገር ምስ ዝማዕበሉ ሃገራት ንምስላፍን ኣብ መንጎናን ኣብቶም ሃገራት ዘሎ ኣፈላላይ ዕቤት ንምጽባብ ሱር ነቀል ዕቤት ኣብ ምምጻእ ጥመቱ ዝገብር ሓሳብ መጽሓፍ ምድማር መንግስቲ እውን ካብ ፀገማ ንላዕሊ ዝሓሸትን ዝተሳገረትን ሃገር ምፍጣር ዝሓሸ መማረጽ ምዃኑ ይገልጽ። አዳዲስ የመልማት አቅሞች ማውጣት፣ ሓደሽተ ዓመታት ልምዓት ምውጻእ፣ ሓደሽተ ዕድላት ዕዳጋ ምፍጣር፣ ዘለናሉ ዓቕሚ ምዝማን፣ ናብ ዓለም ብዝካል ብርኪ ምብጻሕ፣ መዋቕራዊ ለውጢ ምርግጋጽ፣ ፍልጠት ከም ምህርቲ ምጥቃም ፀገም ዝተደብረየና እንተኾይኑ ደፊኡ ናብ ዝሓሸ ዘብጽሕና ክኸውን ይግባእ። ፍልጠትን ሃፍትን ኣብ ዘባኸን መሰላል ዕቤት ብርኪ ብብርኪ ካብ ምውጻእ ሰብ ተኮርን ጠመተኡ ኣብ ውለዱ ኣብ ዝገብር ሓሳብ ብምውጻእ ናብ ሁለንተናዊ ብልጽግና ዝሳገር መንገዲ ምዝላል ተግባራዊ ብምግባር ፕሮጀክትታት ናይ ምፍጻም ዓቕሚ ልዕል ንኽብል ምግባር ከም ዝተቓለ እውን ይግለጽ። ኣብ ከተማ ኾነ ኣብ ገጠር ኣብ ዝሓፀረ እዋን ብዝሓሸ ፅሬት ተሰሪሖም ዝተዛዘሙ ፕሮጀክትታት ሓዱሽ ባህሊ ስራሕ ብምፍጣር መዞን ፍልጠትን ተግባራዊ ብምግባር ፍልጠት ዓዳግን ብልጽግና ፍራይ ናብ ምዃን ምስጋር ከም ዝተቓለ እውን ይግለጽ። ብረት ካወጣን ወርቆች ካወጣን ጋዝ ካወጣን ብረት ምውጻእ ተኺልና ወርቅታትን ጋዝን ምውጻእ ተኺልና ሕርሻ ነስፋሕፍሕ እንተዳ ኮይና ኢንዱስትሪ ሕዚ ብዝጀመርናዮ ልክዕ ምዕባይ እንተኺሉ ኩላትና ምስራሕ ተኺልና ከተማታትና ጽባቆም ዝቕጽል እንተዳ ኮይኑ ዑደተኛታት ምስሓብ ተኺልና ኢትዮጵያ ጎይታ እያ ማለት እዩ ዝተኸበርኩም እንበሃለላ ሃገር ዜጋታት ኢና ንኸውን። እዚ ሓድሽ መንገዲ ምንቅሕ ዝፈጥር እንትኾን ስነ ልቦና ይከኣል እዩ ንክህሉ ብምግባሩን ራእይ ብልጽግና ዘረጋግጽን ጋህዲ ዝገብርን እዩ። ዝለዓለ ተሳትፎ ህዝብን ቁርፀኛ ኣመራርሓ ዘተኣሳሰሮ ዝተሓባበረ ኣዳው መስዋዕት ዝሓትት መንገዲ ልምዓት ኩሉ ዝሓቱ ዋጋ ብምኽፋል ሁለንተናዊ ብልጽግና ሃገር ምርጋጽ እቲ ሓድሽን ዘዋፀ መንገዲ እዩ። ሕዚ ድማ ናብ ዜና ዕዳጋ ክንሰግር። ኮሚሽን ኢንቨስትመንት ኢትዮጵያ ብሰብ ሃፍቲ ዝቐርቡ ዝነበሩ ሕቶታት ተግባራዊ ምላሽ መሃቡ ፍሰት ኢንቨስትመንት ንክዓቢ ምኽኣሉ ገሊጹ። ኮሚሽነር እቲ ኮሚሽን ዘለቀ ተመስገን ምላሽ ካብ መንጎ ዝረኸቡ ሕቶታት 14 ፓርክታት ኢንዱስትሪ ናብ ፍሉይ ዞባታት ኢኮኖሚ ምቕያር ከም ኣብነት ኣልዒሎም እዮም። ምዝዛም ዓብዪ ግድብ ህዳሴ ኢትዮጵያ ምስ ቀረብ ሓይሊ ኤሌክትሪክ ተዛሚዶም ዝለዓሉ ዝነበሩ ሕቶታት ተግባራዊ ምላሽ ከም ዝተዋሃቡ እውን ተዛሪቦም። ብሓፈሻ ኣብቲ ዓውዲ ዝተገብረ ኩለ መዳይ መማሓየሺ ኣብ 2024-25 ኣቋፅራ ፈረንጂ ልዕሊ 4 ቢልዮን ዶላር ቀጥታ ኢንቨስትመንት ወፃኢ ንክምዝገብ ምኽኣሉ ምግላጾም ግልጋሎት ዜና ኢትዮጵያ ጸብጺቡ። ኣብ መወዳእታ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም። ዓውድታት ማዕድንን ኢንዱስትሪን መሳገሪ ዲጂታል ቁጠባ ድማ መዛመዲ እዩ ክብሉ ቀዳማይ ሚኒስትር አብይ አሕመድ ሓቢሮም። ብሔራዊ ረብሓ ኢትዮጵያ ንምኽባር ኩሉ ዜጋ ብዘይፍልልይ ጠጠው ክብል ከም ዝግባእ ተገሊጹ። ኮሚሽን ኢንቨስትመንት ኢትዮጵያ ብሰብ ሃፍቲ ዝቐርቡ ዝነበሩ ሕቶታት ተግባራዊ ምላሽ መሃቡ ፍሰት ኢንቨስትመንት ንክዓቢ ምኽኣሉ ገሊጹ።
ባርከስ ተመልከቲ ማዕድ ዜና በዚህ ዛዘም ስለምክታልኩም አዚና ነመስገን ሰላም